أمنت ناتي أو موبايل أبليكيشن اللي زورد خو مالتي عاوزي بمئتاي أفزا جيمينا يتولي أتلخو مال سلام بيتسب جوجل جيمينا كنت كم كلنا كندينا إنا أفتي جوجل جيمينا وشت زلو نجارات فلينا نفلطم جوجل جيمينا زخونن زي خونن ريكورد ناجرنا ويقعة سيرش ناجرنا دينا نطيقو جوجل جيمينا أوشتنا زل حساب نكفلو دينا لكع كم سو دينا نكفلو نزل استوسنا كلكم يه سلازي مساي صنحو جوجل جيميناي مستير كنوقع عيوناي ناي زخانة بين كود باسورد اكاونت بنامن كنأتو اللي يبلناي لخانة نقر سيرش لمقار سلازي اسكي جوجل جيميناي نخدمو جوجل جيميناي كنخد كلنا ኣብ ጎግል ብምኻድ ሰርች ምግባር ንኽእል ኢና እዚ ማለት ኣብ ጎግል እዚ ኣቲና ሰርች ምግባር ንኽእል ኢና ጎግል ጀሚናይ ኢልና ማለት እዩ ጎግል ጀሚናይ ብማል ምእታው ንኽእል ኢና ጎግል ጀሚናይ ኣፕ ንዝብል ላብዛ ኣቲና ናብዚ ማለት እዩ ኣብዛ ኣቲና ነዚ ቀጥታ ኣብዛ ኣቲና ሰርች ምግባር ንኽእል ኢና ትደለናዮ ሰርች ክንገብሮ ዝደለና ማለት እዩ ስለዚ ኣብዚ መፂና ኣሎ አስክ ጀሚናይ ልብል ኣብዚ ኣሎ ስለዚ ኣብዛ አስክ ጀሚናይ ዝብል ዝደለናየ ነገር ንጥይቕ ማለት እዩ ዝደለናየ ነገር ንኣብነት ንምጥያቕ ዝኣክል ሂር ዋት ኢዝ ኔቸር እንድሕር ኢለ ኔቸር እንታይ እዩ ከዓ ተፈጥሮ እንታይ እዩ ኢለ ተጠይቐዮ ጎግል ጀሚናይ ቀጥታ ናብ ምንታይ ይኸድ ሰርች ምግባር ላፍቲ ኔቸር እንታይ እዩ ንዝብል ሰርች ገይሩ የምፀልና ማለት እዩ እዚ ስለ ኔቸር ይገልጽልና ወይ ከዓ ካሊእ ዓይነት ክንጥይቆ ዝደለና ሓሳባት ምጥያቕ ንኽእል ኢና ነገር ግን ንጎግል ጀሚናይ ክነካፍሎ ዘይግብአና ነገራት እውን ኣለዉ ቅድሚ እዚኦም ቅድሚ ምፍላጥና ግን ጎግል ጀሚናይ ክንጥቀም የብልናን ጎግል ጀሚናይ ክሕተት ዘለዎን ክሕተት ዘይብሉን ፈሊና ቅድሚ ምፍላጥና ጎግል ጀሚናይ ክርሓቶ የብልናይ ማለት እዩ ምክንያቱ ፒን ኮዳት ናይ ባንክታት ቁፅርታት ክኾን ይኽእል ናይ ካሊእ ዓይነት ፓስዋርዳት ክኾን ይኽእል ናይ ፌስቡክ ናይ ካሊእ ሰርች ጌርና ክንጥይቆ የብልናይ ማለት እዩ ስለዚ እንታይ ክንፈልጥ ኣለና ዳ ቅድሚ ጎግል ጀሚናይ ምጥቃምና እንታይ ክንፈልጥ ኣለና ንዝብል ቀጥታ እሞ ንኽድ ኣብ ጎግል ጀሚናይ ንኽድ እዚኣ ኣብዛ ዘኸበላ ዘለኹ ጀሚናይ ማለት እዩ ስለዚ ላብኣ ኣትለኹ ኣብኣ ብምእታይ ሕዚ ኣብዚ መብዛሕትና ዘይንፈልጦ እንታይ ኣሎ ኩሉ ግዜ ሰርች ጌርና ዝጠየቕናዮ ንጎግል ጀሚናይ ሰርች ጌርና ዝጠየቕናዮ ሴቭ ገይሩ እዩ ዘቕምጦ ሴቲንግ ኣስተኻኺልና ተዘይ ኣቕሚጥናዮ ሴቲንግና ተዘይ ኣስተኻኺልና እቲ ጎግል ጀሚናይ ሴቭ ናገበረ የቕምጦ